أزي دمتهم دمت سلف النهضة إيرترا دمت سلف النهضة إيرترا بحاليوت كفل زينا سلف النهضة إيرترا ناتدالوه سومناوي مالت وتر حموس أب مربب حبريتها إيري النهضة زغر مدبيو أزي دمتهم دمت سلف النهضة إيرترا سلام كم يكن يكون كبرى سمعتنا أزي دمت سلف النهضة إيرترا لو مقدام عسران كلتن حملة خشنا عسر شوعتني ميلوم مدفنونا فلامة السنة زينا نتفتات سلفن سمناوي في سامتها زينانيو كتيلو أمدب سبوت سلف النهضة إيرترا نايفت أم أكل جم من رأنا تحت حزب الجوف قدام يكفالو كقرب الكوميو بزانا يتعمل زي ما تتمسكتو أكاتيتنا لنا سنة بكتتال نفلا مدمنا كم الحكومة زينا نتفتات سلفي أبومبر سلفنا هذا إرترا تقدر عبد الرحمن تهنور جماعة شوعات حملة اغتشن عسر شوعاتن مس أديس أبابا زركبوا أبالات مأكلاي مرحين السلفي ركب أكايدو أبتستخايد ركبن هلو كونتات إرتراوي هاقراو بايتون ديمقراسيا ولوتي أملكيتو بايتو كاب مسراتو كساب حجي متأنتيز تنبرلو تسبيتاتن كحيلين ديمقراسيا ولوتي أمكل تقاف مرققاتين مزانن أدمعن كخون زيكو لولون تنكتاتو دوتون سفحين زرزراون قمقامنا كايدون بايتو كاب زقاتمو حلقتي تقامات دوتاتاتن كنا قفن تسوكمو حلافنتات كواتا نقدميت أب مدفؤو تراخه اللوم زخئل زعباتات تاسيسون مكتلا بوم بسلفن هذا إرترا تقدلي محمد صالح حقوس أب مجرش تازا حلف ورحي أب سعودي عربا ختم رياض مسزركو بو أبالات مرحين نتشنفر رياض ترقيبو أب حفشاوي هلو كنتا سلفن جنا فراتون أب وقتاو كنتا تهزبنان هاقرنا نامركتو سفح زيتا أكايدو تقدلي محمد صالح دهرتي زكايدو سفح زيتا هزبن هاقرن مدحان هزباو علاماتاتن سلفن معوات مرحين نتشنفر رياض استسوكمو ودباون هاقراون حدرتات زيادة أب متقبار مكرت أفنزولو نعمن توليسو أبومبر سلفنا هذا إتراج أنفر عد إنجليز حو جمال فتوي مسابلات سلفنا هذا إتراج أنفر إنجليز ترخبو مزد تايون كابتبو تازمت أنا حبريتا قريتسو حو جمال أبركبون هلو كنتات هاجرن نتفتات أنفر عد إنجليزنا أمريكيتو سفيح ملوات حبريتا ذاتن تمكروتاتن سرح كم زكايده بتمساسالون مسابلات سلفنا هذا أنفر إثيوبيا بتليفون أبزغو ركب كليتي أوي ملوات تمكروتات عيون هلو حبريتان كم ده سلاسلة تزرخ بلاي حبريتا وسيق وارديو سمناوي نتفتات زينة بأهجراوي بيتفردي جبانة تاد استخسر بريزانت السودان عمر حسن البشر دبوب أفريقيا جيشلو أبزنا برؤوان تهجر أب تحت قطة رئتيان أب تبيت فرد خطركبوني روازب الكس غريبو كابزي هيك بعلى شديش حملة زوجة مجلس خمسة ملكوتو سبسلتان دبوب أفريقيا نتي أبو على مرحلة هجرات أفريقيا نخصاتف نبها جرم زعتو بريزانت البشر أب تحت قطة ركوتو وفق عدنيا تاد بزي مقارم أهجراوي بيتفردي جبانة تاد سرحون نخي كايد عنكفاتكم زخون ويملكت بجبنا عنتار سبعة والنت جبناتن كوناتن جملاوي هالكيتن زغسس بريزانت البشر أبو الحسانة ناكلتشن عسرت حموشن دبوب أفريقيا أبزعته ولو أمونجو حيالو أكلاتي منجستي في اللي تفتيرو من بارو يذكر تتابعتي مسألة جلك بوليتيكينياتن دبوب أفريقيا بريزانت البشر أبتحت غيداتيو نبأ أقول أبو بيت فردي جبنياتات كركب على كبلو كله أبسلتان زولو ودب كا
ንአልበሽር ክሕልዎ ጥራይ ዘይኮነስ ንኣባልነቱ ካብቲ ቤት ፍርዲ እውን ክስሕብ ምዃኑ የፍልጡ ኣህጉራዊ ቤት ፍርዲ ገበነኛታት ኣብ ናይ ዕለት 6 ሓምለ ውሳኒኡ ደቡብ አፍሪካ ምትሕብባር ብዘይ ምርኣያ ትኽሰስ እኳ እንተኾነት ጉዳያ ግና ናብ ውድብ ሕቡራት ሃገራት ከም ዘይቀርብ ኣፍሊጡ ተጣባቕቲ መሰላት ደቡብ አፍሪካ ንውሳኔ ዘሄግ ዘለዎም ደገፍ እንኳ እንተገለጹ ናብ ውድብ ሕቡራት ሃገራት ዘይመሓላለፍ ትርጉም ከም ዘይብሉ ይገልጹ ኣቀድማ ኣቢሉ ብዝተፈላለየ ምክንያት ዩጋንዳ ጅቡቲ ኬንያ ዲሞክራሲያዊት ሪፐብሊክ ኮንጎ ጉዳይ ናብ ውድብ ሕቡራት ሃገራት ቀሪቡ እኳ እንተነበረ ዛጊስ ዝተረኸበ ፍረ ከም ዘየለ እዮም ዝገልጹ ኣህጉራዊ ቤት ፍርዲ ገበነኛታት ፖለቲካዊ ድፍኢ ስለ ዘለዎ ኣብ ዝተወሰነ ሃገራት ኣፍሪካ ጥራይ እዩ ዕላማ ገይሩ ዝሰርሕ ክብላ ሓያሎ ሃገራት ኣፍሪካ ኣባልነተን ክስሕባ ምዃነን ኣፍሊጠን እየን ፕሬዝዳንት ሱዳን ዑመር ሓሰን አልበሽር ሩስያዊ መዘንኡ ብዝገበረሉ ዕድመ መሰረት ናብ ሞስኮ ዑደት ከካይድ ምዃኑ ተገሊጹ ቭላድሚር ፑቲን ነቲ ኤርትራ እትርከበን ሂደት ሃገራት ኣፍሪካ ጥራይ ዝገይሽ አልበሽር ዕድመ ዘቕርብ ዘሎ ኣብ ዞባዊ ኣህጉራዊ ጉዳያት ንምዝታይ ምዃኑ ተሓቢሩ ፕሬዝዳንት አልበሽር ብገበናት አንጻር ሰብኣውነት ጃምላዊ እልቂትን ተኸሲሱ ብኣህጉራዊ ቤት ፍርዲ ገበነኛታት ኣብ ቀይዲ ከኣቱ ብይን ድሕሪ ምሕላፉ ካብ ኣህጉራዊ ዝምድናታት ተነፂሉ እዩ ጸኒሑ ሕቡራት መንግስታት ኣሜሪካ ኣብ ልዕሊ ሱዳን ኣንቢራቶ ዘላ ቁጠባዊ ማዕቀብ ኣብ 20 ዓመቱ ንኽልዓል ዝመጽእ ዘሎ ወርሒ ውሳኔ ክትህበሉ ትጽቢት ኣብ ዝግበረሉ ዘሎ እዋን እዚ ናይ ሩስያ ዕድመ ዝቐርብ ዘሎ ሚኒስትሪ ጉዳያት ወጻኢ ሱዳን እዚ ብመራሒ ሩስያ ቭላድሚር ፑቲን ዝቐረበ ዕድመ ንፕሬዝዳንት አልበሽር ብሓጎስ ከም ዝተቐበሎ ብሶኒ 3 ሓምለ ኣብ ዝወፅኦ መግለጺ ኣፍሊጡ ኣብ ዋዕላታት ባይቶ ጸጥታ ውድብ ሕቡራት ሃገራት ሩስያ አንጻር ሃገር ምዕራብ ብምዃን ንሱዳን ደገፋ ከም ትገልጽ ይፍለጥ ፕሬዝዳንት ኬንያ ኡሁሩ ኬንያታ ብቐጥታ ብቴሌቪዥን ኣብ ዘመሓላለፎ ክትዕ ምስ ውድድራቱ ከም ዘይሳተፍ ኣፍሊጡ ፕሬዝዳንታዊ ምርጫ ኬንያ ኣብ ዝመጽእ ወርሒ ክካየድ ተወጢኑሉ ኣብ ዘሎ እዋን ሕጹያት ተወዳደርቲ ኮይኖም ቀሪቦም ዘለዉ ፕሬዝዳንት ኬንያታ መቐናቕንቱ ራይላ ኦዲንጋ ኣብ ክልተ ዝተፈላለየ መዓልትታት ኣብ ቴሌቪዥን ብምቕራብ ክትዕ ከካይዱ መደብ ከም ዝወፀ ይግለጽ ኣብ 2013 ኣብ ዝተኻየደ ተመሳሳሊ ክትዕ ምስ ራይላ ኦዲንጋ ፕሬዝዳንት ኡሁሩ ኬንያታ ኣብ ልዕለይ ኣድልዎ ተፈጺሙ ክብል ምኽሳሱ ይዝከር ኣብ ፕሬዝዳንታዊ ምርጫ ኬንያ ተወዳደርቲ ኮይኖም ዝቐርቡ 6 ውልቀ ሰባት እኳ እንተለዉ እቲ ጥምጥም ኣብ መንጎ ኡሁሩ ኬንያታን ራይላ ኦዲንጋን ከም ዝኾነ ይዝፍለጥ ቅድሚ ኣስታት 10 ዓመታት ዝተኻየደ ፕሬዝዳንታዊ ምርጫ ኬንያ ፖለቲካዊ ድፍኢት ብዝበግሶ ዓሌታዊ ግጭት ልዕሊ 100 ሰላማዊ ሰባት ከም ዝሞቱ ይዝከር ኣብዚ ናይ ዝመጽእ ዘሎ ወርሒ ምርጫ እውን ናዕብን ዕግርግርን ከይለዓል ሕብረት ኣውሮፓ ዝርከቦም ሓያሎ ኣህጉራውያን ትካላት ምሕጽንታ ኣቕሪቦም ኣለዉ Human Rights Watch ብወገኑ ድሮ ገለ ምፍርራሓትን ምትንኳላትን ክርአ ጀሚሩ ከም ዘሎ ኣፍሊጡ ኢትዮጵያ ቀይዳቶም ዝጸንሐት 120 ሶማልያውያን ነጻ ክትሰዶም ምዃና ቀዳማይ ሚኒስትር ሶማልያ ኣፍሊጡ ቀዳማይ ሚኒስትር ሓሰን ዓሊ ኪያር ኣብ ዋዕላ ሕብረት ኣፍሪካ ንምስታፍ ኢትዮጵያ ኣብ ዝቐነየሉ ምስ ሰበስልጣን መንግስቲ ኢትዮጵያ ብምዝርራብ ነቶም 120 ሶማልያውያን እሱራት ነጻ ክወጹ ኣብ ስምምዕ ከም ዝተበጽሐ ኣብ ማሕበራዊ ሚድያ ኣብ ዝዘርግሖ ሓበሬታ ኣፍሊጡ ንሱ ኣብ መልእኽቱ መንግስቲ ኢትዮጵያ ነቶም ብግብረ ሽበራ ተኸሲሱ ኣብ ቀይዲ ዝጸንሐ ሶማልያዊ ጋዜጠኛ ሓዊስካ 120 ዝኾኑ እሱራት ናብ መንግስቲ ሶማልያ ክርከቦም ቃል ከም ዝኣተው ኣፍሊጡ ገለ ካብኣቶም ናብ መንግስቲ ሶማልያ ዝርከቡ ዘለዉ እሱራት ናይ ፍርዲ ግዚኦም ኣብ ቤት ማእሰርታት ሶማልያ ክውድእዎም ምዃኖም እዩ ዝንገር ኣብ የመን ሶማልያን ደቡብ ሱዳንን ብሚልዮናት ዝቑጸሩ ብዋሕዲ ማእዛዊ ምግቢ ዝሰቃዩ ዘለዉ ህጻናት ናይ ሞት ሓደጋ የንጻሉ ምህላዊ ዩኒሴፍ ኣጠንቂቑ ዩኒሴፍ ብዕለት 1 ሓምለ ካብ ጀኔቫ ኣብ ዘመሓላለፎ መግለጺ ኣብ ሱዳን ልዕሊ 20,000 ብሕማም ሸሮኽን ውጻእትን ዝተጠቕዑ ህጻናት ክህልው እንከለዉ ልዕሊ 400 ኸኣ በቲ ሕማም ከም ዝሞቱ ኣፍሊጡ ብፍላይ ኣብ ግዝኣት ናይል ልዕሊ 7,200 ህጻናት ከቢድ ሓደጋ ኣንጻልዎም ከም ዘሎ ይገልጽ بحفشو ኣብቲ ሰላም ተሐሪምዎ ዘሎ ልዕሊ 4.7 ሚልዮን ህጻናት ንሓደጋ ሸሮኽን ውጻእትን ተቓሊዖም በምህላው ኣህጉራዊ ማሕበረሰብ ዓለም ህጹብ ኣቓልቦ ክገብር ዩኒሴፍ ጸዊዑ ኣቀድማ ቢሉ ኣብ የመን ዝርከቡ ኤርትራውያን ስደተኛታት ብሕማም ሸሮኽ ይትኩዑ ከም ዘለዉ ምቅልሑ ይዝከር ምንጭታት ኤሬና ከም ዝሓበረዎ ድባብን ኮኾን ኣብ ዝተባህላ ማዓስከራት ዝርከቡ ኤርትራውያን ስደተኛታት ናይ መድሃኒት መሰረታዊ ምግብታትን ዋሕዳ ኣጋጢሞ ዝርከብ እቲ ሕማም ከቢድ ሓደጋ ከይውደሎም ተሰጊኡ ከም ዘሎ የመልክቱ ኣብ የመን ሕማም ሸሮኽ ልዕሊ 1500 ህይወት ቀዚፉ ከም ዘሎ ይግለጽ
بريزانت السودان عمر حسن البشر بيناو تقصيدو ناي مبال اواج كم زوجي منغستاوي منجتات زينات هاجر غليصن بريزانت البشر بسنبت ابزوصو غزياوي تقصيدو ناي مبال اواج كساب ورحي تقمتي 2017 كتصنح مقانو افليتو اتي بريزانت نزو ساني زوسدي ابزو بوتات بلو نايدن دبوب كوردفانن زنقسقسو زلو عطقات تقاومتي اب هاجراوي وعلات هاجر كساتفو عدل نخفات مقانو غليصو SPLMN كمون بميني ميناوي زمرح من قسقاس ناسن السودان من قسقاس فتحن معرنة جمع بسفر على عامة ورحي تكمتي تمساس على سجون توسيدهم كم من بارهم يذكريهم من قصو السودان تقاوم تحيلتاتن تهاجر عورحين حسي أباديس أبا زكايد وزتا سلام بزي فرق امتزازمون كمون نزبع دارفور 7 رديت مليون صاحب زملكت بحبرة أفريقيا استمع كلا زتا بزي سمم دحر مقوراتو نزي توسن جيزي كمستونا وحيد ذكريهم بايتو ጸጥታ ውድብ ሕብራት ሃገራት ኣብ ሱዳን ዶባ ዳርፉር ዝነበረ ዓቃብ ሰላም ሰራዊት ንዝበዝሐ ክፋሉ ክስሕብ ምዃኑ ኣፍሊጡ ካብቲ ኣብ ዳርፉር ተዋፊሩ ዘሎ 19000 ዓቃብ ሰላም ሰራዊት 3 ርብዒ ክጎድል ምዃኑ ብሙሉእ ድምፂ ዝወሰነ ባይቶ ጸጥታ ቀንዲ ምኽንያቱ እቲ ፕሬዝዳንት ትራምፕ ዘካይዶ ዘሎ ጎስጓስ ምጉዳል ባጀት ንውድብ ሕብራት ሃገራት ምዃኑ ኒውዮርክ ታይምስ ይሕብር ሓድሽ ባጀት ውድብ ሕብራት ሃገራት ኣብ ዝቐረባ መዓልታት ክጸድቕ ተጽቢት ይግበረሉ ኣብ ወንበር እቲ ውድብ ኣብ ዝሃቦ መግለጺ ቅልውላው ዳርፉር ሃዲኡ ስለዘሎ ቁጽሪ ዓቃብ ሰላም ሰራዊት እንተነከ ጸገም ከም ዘይብሉ ሓቢሩ እንተኾነ ኣብቲ ዞባ ኣገልግሎት ዝህቡ ዘለዉ በርገሳውያን ማሕበራት ብዘይ ዓቃብ ሰላም ሰራዊት ነቲ ካብ ቤት ንብረቱ ተመዛቢሉ ዘሎ ልዕሊ 3 ሚልዮን ህዝቢ ዳርፉር ኣገልግሎት ምሃብ ኣሸጋሪ ከም ዝኾነ የመልክት ፕሬዝዳንት ሱዳን ዑመር ሓሰን አልበሽር ነዚ ናይ ባይቶ ጸጥታ ውሳኔ ብሓጎስ ከም ዝተቐበሎ ገሊጹ እቲ ፕሬዝዳንት ናብ ሃገራዊ ቤት ፍርዲ ገበኛታት ካብ ዝቐረበሉ ቀንዲ ጉዳይ ኣብ ዞባ ዳርፉር ምስ ዝተኻየደ ህልቂ ሰላማዊ ሰባት ከም ዝተሓሓዙ ተኸሲሱ ኣብ ዳርፉር عسكيرو زتنحي عقاب سلام سراويت ودب حبرات هاجرات وحسنة سلاماويان سبات محلاو زقبو تراعي تجاوتن كلو حيال وبنات كوسيسوم تنحيهم يوم كذا زي خبركم سمعتنا عفشاوي ناي زينا فرونا أبستزازي ملو مزسعو مرباتنا السنة مكتتال أنا ودمسة ودو ولاد معروف ودو ولاد معروف أنا ودمسة ودو ولاد معروف ودو ولاد معروف يري نادي أبوي خلوي كسب سيومدي يري نادي أبوي خلوي كسب سيومدي ومن واحد سكر على سكرني أصر نفري أبعد بدمي يا صادق لي بلاقي سكمي ورثي ونيري مرحبا سيني مرحبا سيني ورثي ونيري مرحبا سيني مرحبا سيني يري نادي أبوي خلوي سبزي ودي يري نادي أبوي خلوي سبزي ودي هاجرت بريئة دعها وليدا هذا حصر هاجر كفلهم زيادة هذا أمي بابا والبل من بدا وسم زي تنركب عدوين وليدا عدوين وليدا
متي أول خلو يزمت يموتي هبرم لكم لك هبرم لخلو عم تستبرخ مدنا زبلو مشفر فلادو رمز مولو عدا سبقك كل زمرلو عدا سبقك كل زمرلو عدا ودبسه وجو ولاد وحرو ودبسه وجو ولاد معروف وجو ولاد وعروف اوه رايني كل الكتابه ركب يمينه عبد بابا نر كل بدي حمد عبد لا ما فكر عبد خفته عبد يكتنبر في الشغلة من جلكازة تركانو خينو من تعرف تجا نسيبا تركب من حاجر تبجا ريمت كوامات كيف الحكا نمت من كتاب تسس رأت تلحامت كسان سلائخة من كات قدت وانا لخباخة مرات مع الحامت يرعيني كيف الكتابة ركب يبيلو عبد بابا نر كل بدي حوس عبد لا ما سكر عبد اللي خفته عبد يموت نبي أزي دمتهم دمت سلف النهضة إرترا زي أبجوريا خلي سلف النهضة سبوت سلف النهضة إرترا سبوت سلف النهضة إرترا عبو السانيتات سلف نهضة إرترا مسرت زقبريم نايفتس أما أكال قمقام رأن عبو داي قبات سرعات قدفن بفتس أم بتصحفات سلف نهضة إرترا زرقاح تحوز تقاز حادة مأتويم كلتهم وشتاوي قنات إرترام سلستهم عبو عقلان قبتاوي مرح قدف أربعتهم مأسار مشايخ إرترام حموشتهم حطو سنكلنا قنات إرترام شدشتم كونات إثي إرترام شوعتم ناي بحث قالت شمونتم قدل عصر تحمشتم تشعتم حطو تمهارو يونيفرسيتيم عصرتم بوليتيكاوي قنطات حقرنام عصرت حدم عاب محبراوي مداي عصرت خلتم عاب قطباوي مداي عصر سلستم دبلوماساوي مداي عصرت أربعتم بحفشاوي بوشتاون قداماون نتسرعات بخمي نقمقموم حادة مأتوي سلف نهضة إرترام مرقاقات مسل دحنا تزبن حاقرن كدمو خلو عبتحت زبل مدرخاوي الروح عيزوم سالساي قبائي مسعوتم قداماي مدرخ قالسو بمزنصار نتي عب حاقرنا إرترام بمعري زساتف بوليتيكاون إيكونوماون محبراون ديمقراساوين خلو بايتان مفتار امنا خرنع بمقماتن عب مصاعي ديمقراساويت إرترا دمام امنتنام بحزب وساني نخبارخ بمصعات علامو
ንውል ወለዶ ንምስጋር ኮይኖም እዚ ድማ ምእንቲ ህዝቢ ክሕሾ ክመርፅን ክውስንን ካብቲ ዘለው ኣርዑት ባርነት ምልክን ጭቆናን ቅድም ቀዳድም ሓራ ክወፅእ ኣለዎ ብምባል እዩ ነዚ ንመጻኢ መደባትናን ኣሰራርሓናን ኣበጋግሳናን ዝሕግዝ ሓፈሻዊ ገምጋምን ራእን ንምቅዳም ዝዓለመ ስለዝኾነ እታ ብዲሞክራሲያዊ ኣገባብ ዝተመርፀት ፈጻሚ ቤት ጽሕፈት ሰልፊ ናዳ ኤርትራ ነዚ ፖለቲካዊ ገምጋምን ራእን ኣብ ኩነታት ሃገርና ብዝተመርኮሰን ኣብ ምድላው እትሸባሸበሉ እዋን ንወድዓውን በዓል ቤታውን ጉዳያት ምድሳስ ካብቲ ኣብ ኤርትራ ብግበታዊ ስርዓት ግደፍ ተኸሲቱ ዘሎም ሓደገኛ ኩነት ምብጋስን ኣብዚ ግዜ እዚ ድማ ምቅያር ኩነታት ጥዕና እቲ መራሒ ግበታ ዕጫ ሃገርና እንታይ ክኸውን ይኽእልን ዝብሉን ኣብ ልዕሊ ህዝቢ ኤርትራ ዘንጸላሉ ዘሎም ሓደገኛ ክውንነትን ሳዕቤናቱን ብምምርማር ማእከላይ ዕላማ ገይሩ ተበጊሱ ዝርከብ በዚ ድማ ሃገርና ኤርትራ ድሕሪ ናይ 20 ዓመታት ፖለቲካዊ ቃልሲ 30 ዓመታት መሪር ብረታዊ ተጋድሎም ብ24 ጉንበት 1991 ካብ ባዕዳዊ መግዛእቲ ናጻ ድሕሪ ምዃን ብ25 ጉንበት 1993 ብመስርሕ ዕውት ረፈረንደም ኣህጉራዊ ተፈላጥነት ዝረኸበት ሉዓላዊት ሃገር ክትከውን በቕዐት ይኹን እምበር በትሪ ስልጣን ጨበጠ ጉጅለ ግበታዊ ህዝባዊ ግንባር ናይ ሕጂ ህግደፍ ፖለቲካውን ዲሞክራሲያውን ሰብኣውን መሰል ህዝቢ ኤርትራ ጨፍሊቑ ብሓቲ ኣረኣይኡ ስለዘንገሰም ህዝቢ ኤርትራ ኣብ ሓድሽ ናይ ቃልስን ናይ ተቃውሞን መድረኽ ክኣቱ ተገደደ ሓድሽ መንግስቲ ኤርትራ ምስቲ ኣብ እዋን ናጽነት ዝነበሮ ህቡብነትን ህዝባዊ ተቐባልነትን ንምርካብን ንምድንጋር ዝዓለመ ምንባሩ ኣይሰሓትን እዚ ጥራሕ ግራ ይነበረን መንግስቲ ህግደፍ ብሰንኪ ትንክሕታዊ ኣረኣይኡ ምስ ጎረቤት ሃገራት ብሰላም ተኸባቢርካ ምንባር ምጸረ ህዝባዊ ባህርያቱ ክኸይድ ስለዘይክእል ንኹለን ጎረቤት ሃገራት ንዝኸኣለ ክወረር ንዘይከኣለ ከፈራርሕ ስለዘይዓረፈም ካብ ኩሉ ማሕበረሰብ ዓለም ተነጺሉ ይርከብ ውሽጣዊ ኩነታት ኤርትራ ሃገርና ኣብ ኣዝዩ ዘተሓሳስብ ኩነታት ኣትያ ምህላዋ ንውሽጢ ንደገን ብሩህ ኮይኑ ናይ ዓለም መዛረቢ ኣጀንዳ ኮይኑሎ ዘሎም እኩብ ድምር ናይቲ ነዊሕ ዓመታት ዲሞክራሲን ፍትሕን ዓምጺጹ ንህዝብታት ካብታ ዝነኣሰት መሰል ክሳብ ትዝለዓለ እንታይነት ሕብረተሰብ ምድምሳፍ ዘካይዶ ወፍሪ ኣብ ልዕሊ ህዝቢ ናይ ምፍዳይ ሕነ ኮይኑ ከም ሳዕቤኑ ድማ ስርዓት ግደፍ ብኩሉ መዳዩ ማለት ፖለቲካዊ ቁጠባዊ ማሕበራዊ ዲፕሎማሲያዊ ኣብ ከምዚ ንግምግሞም ኣብ በዋቕላ ዲክታተራዊ መራሒ ግደፍ ብፍላይ ካብ 1994 ንድሓር ኣብ መንጎ ኣባላት ላዕለዋይ መሪሕነት ህዝባዊ ግንባር ሓርነት ኤርትራ ንሙቃም ዲሞክራሲያዊ መንግስቲ ዝምልከት ስነ ሓሳባዊ ፍልያት ስለዝተፈጥረ መሪሕነት ህዝባዊ ግንባር ኣብ ክልተ ተጸረርቲ ቆመ ዲሞክራሲ ዝድግፉን ንዲሞክራሲ ዝቃወሙን ጉጅለታት እዩ ተጎጂሉ እዚ ምጉጃል እዚ መስሕቶም ስጋር መንግስታዊ ስልጣን ካብ ግዚያዊ ናብ መሰጋገሪ መንግስቲ ናብ ቋማዊ ዲሞክራሲያዊ መንግስቲ እኳ ተተጋህደም ፈልሱ ግን ቅድሚ ናጽነት እዩ ተተኺሉ ንሱ ድማ ኣብቲ ኢሳያስ በቲ ሓደ ወገን ተሰማዕነት ናይቶም ዝብድህዎ ዝነበሩ ኣባላት ላዕለዋይ መሪሕነት ብምብልሻው ከም ዝንጸሉን ብምግባር በቲ ካልእ ወገን ከዓ ኣብ መንጎ ተራ ተጋደልቲ ብናታቶም ክሳራ ንሱ ተፈትዩን ተናኢዱን ብምውፃእ ናቱ ዝናን ምትራፍን ናቱ ሃቡቡን ምዝያድን ብ1987 ቃልሲ ኣንጻር ሰለስተ ሓለፋታት ኣብ ትሕቲ ዝብል ጭርሖ ብመልክዕ ሰሚናራት ኣብ ሓይልታትን ክፍልታትን ናዞሬም ጎስጓስ ዘካይደሉ እዋን ነይሩ እቲ ኢሳያስ ኣብ ትሕቲ እዚ ጭርሖ እዚ ብምሕደራዊ ሰንሰለት ጥሒሱ ነቶም ላዕለዋት መራሕቲ ከይፍለጠም ንከይተወከሰን ንመዝነቱ ተጠቂሙ ዘካየዶ ጸረ ብልሽናዊ ጎስጓስ ዝመስል ንስኽራንን ዝሙትን ከምኡውን ብዝረት ዝምልከት ኣብ መንጎኡን ኣብ መንጎቶም ዝነቕፎም ላዕለዎት መራሕትን ንናይ ምቅያ መንፈስ ፈጢሩ ኣብ መሪሕነታዊ ዝምንሃቶም ስምብራት ብምግዳፍ
ካብ ሽዑ ኣትሒዙ ቀስ ብቀስ ክዓብዩ ጸኒሖም እትውልቀ መላኺ ኢሳያስ አፈወርቂ ዘካይዶ ጸረ ብልሽውናዊ ጎስጓስ ንጽልኡን ተሰማዕነቱን ተቐባልነቱን ኣብ መንጎ ኣባላት ሰልፍን ግንባርን እዩ ኣዝዩ ክብ ስለ ዘበሎም ኣብቲ ሽዑ ብ1987 ዝተቃንዐ ጉባኤታት ሰልፍን ግንባርን ካብቲ ቅድሚኡ ሒዝዎ ዝነበረ ፖለቲካዊ ስልጣን ዝዓበየን ዝሰፈሐን ጥራይ ዘይኮነም እንተላይ ብዝያዳ ዝሓየለን ዝተማእከለን ፖለቲካዊ ስልጣን ሒዙ ይኽወፅእ ሓጊዝዎ እዩ እዚ ተርእዮ እዚ በቲ ሓደ ሸነኽ ኣብ ምፍላም ምስራት ህዝባዊ ሓይልታት ክልተ ሸነኽ ዝነበረ ተመሳሳሊ ሕቶ ዲሞክራሲ ንምጭፍላቕ ዝጥቀመሉ ናይ ኣውራጃነት ስነ መጎት በዚ ምኽንያት ድማ ቁፅሮም ዘይተፈልጡ ኣባላት ዝዕቀቀሉ ሜላ ቀይሩ መፅዩ ነቶም ዝብድህዎ ዝቃወምዎን ላዕለዎት መራሕቲ ንምድኻም ክሕግዞም ከሎም በቲ ካልእ ሸነኽ ከዓ ነቶም ዝኣምኖምን ዝምዘዝዎን ጽኑዓት ሰዓብቱ ኣብ ስልጣን ከም ዝመፁ ንምግባር ሓጊዝዎ እዩ እዚ ድምጽኹም ድምጽ ሰልፍና ሃዳ ኤርትራ እዚ ኣብ ዙርያ ክልል ሰልፍና ሃዳ ስፖርት ሰልፍና ሃዳ ኤርትራ እዩ ስፖርት ሰልፍና ሃዳ ኤርትራ እዚ ድምጽኹም ድምጽ ሰልፍና ሃዳ ኤርትራ ባዕልኻ ተዓደም ፈቲኻ ማዕስኮንካ ትሽምግል ተኣርግ ባህሪ ሓይል ኣለዎ ኣብ ህሞት ዝውርግ ኣይወለዶ እናበልካ ዘበን ኣይተዳርግ ብሕሉፍ ትሩፍ ኣይትጸበ ማዕርግ ደጊም ተጸንበር እወ ተጸንበር ምስህልዋት ሕበር ኣቦ ይናበልካ ክትበሃል ኣቦ ሰንሰለት ኣይትብተኽ ለቂብካ ሰሓቦ ምርኩስ ዘይኮነስ ዕርፊ ደኣኸቦ ሕሉፍ ክድገም ዘይክድገም ይስኽተት እሞ ብዘገም ንስኻ ግን ወለዶ ይትርገም በታ ዘላትካ ዓቕምኻ ተሓጐም ኣብ ገፊሕ ዳስ ዕርቂ ባዕልኻ ተዓደም ኣብ ገፊሕ ዳስ ዕርቂ ባዕልኻ ተዓደም እዚ ድምጽኹም ድምጽ ሰልፍና ሃዳ ኤርትራ ዓባ ማንቲለ ኣነ ኻድም ግዜ ይሓድን ከየንሃኹ እንታይ ከይተዓወተለይ ኣሻቡዕ ለተዓርብ ኣሻቡዕ ለተዓርብ ኣንጻር ኣንፊ ኣነ ስንፍና ይሕለብ ኣብ ጽግዒ ዓራት ቃሕታይ ይውጅሆ ቃሕታ ደቂቕ ከይበሆረ ቂምቂምታ ጽባሕ ይውለድ ይበቕላ ከም ትማሊ ለውጥ ዘይብላ ጽባሕ ይውለድ ይበቕላ ከም ትማሊ ለውጥ ዘይብላ እዚ ድምጽኹም ድምጽ ሰልፍና ሃዳ ኤርትራ ግዴታዊ ምጽንባር ብሔራት ኣይንቕበልን ቀድሞ ኩሉ ህዝብን ሃገርን ንምድሓን ንቃለስ እዚ ድምጽኹም ድምጽ ሰልፍና ሃዳ ኤርትራ ዝኸበርኩም ሰማዕትና ናይ ሎማዓንቲ ፈነወና በዚ ዘዚምና ኣለና ደሓን ቀኒዩ